ኣብ ናይ ሕቡራት መንግስታት ኣሜሪካ ሰነት ኣቦ ወንበር ናይ ወጻኢ ርክባት ኮሚተ ዝኾነ ሰነተር ጂም ሪሽ ማዕከን ዜና ሮይተርስ ዝዘርግሖ ኢትዮጵያ ኣብ መሬታ ኣብ ቤንሻንጉል ጉሙዝ ንሓይልታት ቁልጡፍ ደገፍ ሎጂስቲካውን ወተሃደራውን ሓገዝ ዝወሃበሉ ማዓስከር ከም ዝተኸለት ዝገልጽ ጸብጻብ ጠቒሱ፣ ኢትዮጵያ ንዓሌት ኣጽናቲ ዝኾነ ሓይልታት ቁልጡፍ ደገፍ ኣብ መሬታ ወተሃደራዊ ደገፍ ዝረኽበሉ መስመር ምኽፋታ ዘሻቕል እዩ ኢሉ ክገልጾ እንከሎ፣ ነቲ ዘሎ ነገራት ዘጋድድን ንሓይልታት ቁልጡፍ ደገፍ ድማ ናይ ወጻኢ ግብረ ሽበራዊ ጉጅለ ኢልካ ኣብ ዝርዝር ግብረ ሽበራ ንምእታው ዘቀላጥፍ እዩ ድሕሪ ምባል፣ ንዕኡ ዝሕግዙ ድማ ናብ ዝርዝር ግብረ ሽበራ ዝኣተወ ትካል ደጊፍኩም ተባሂሎም ኣሉታዊ ጽልዋ ክህልዎ እዩ ብምባል ናብ ኢትዮጵያ ዝቐንዐ ሓውሲ መጠንቀቕታ ዝመስል መግለጺ እዩ ኣውፂኡ ዘሎ። ከም ዝፍለጥ ብማዕከን ዜና ሮይተርስ ወፂኡ ኣብ ዝነበረ ጸብጻብ ኢትዮጵያ ምዕራባዊ ዶባታ ኣብ ክልል ቤንሻንጉል ጉሙዝ ሓደ ምስጢራዊ መሰልጠኒ ማእከል ሓይልታት ቁልጡፍ ደገፍ ከም ዝሃነጸት እዩ ተቓሊዑ ነይሩ። እዚ ማዓስከር ኣብ ጎረቤት ሃገር ሱዳን ንዝዋጋእ ዘሎ ወተሃደራዊ ጉጅለ ሓይልታት ቁልጡፍ ደገፍ ኣሽሓት ተዋጋእቲ ወተሃደራት ዘሰልጠነሉ ከም ዝኾነን ወተሃደራዊ ኣጽዋር ዘእትወሉ መስመር ከም ዝኸፈተን እውን ተቓሊዑ እዩ። ኢትዮጵያ ግን ነቲ ዝወፀ ጸብጻብ ካብ ሓቂ ዝረሓቐ እዩ ብምባል እያ ነጺጋቶ። ብመሰረት እቲ ጸብጻብ ከኣ እቲ ማዓስከር ኢትዮጵያ ኣብ ኩናት ሱዳን ትሳተፍ ከም ዘላ ናይ መጀመርታ ጭቡጥ መርትዖ ኮይኑ፣ ኣብ ደቡብ ሱዳን ውግእ እናተጋደደ ኣብ ዝኸደሉ ዘሎ እዋን ንሓይልታት ቁልጡፍ ደገፍ ሓደሽቲ ወተሃደራት ዝቕርብ ሓደገኛ ክኸውን ዝኽእል ምዕባለ እዩ ተባሂሉ ዝሕበር ዘሎ። ሱዳን ነቲ ኤርትራ እትገብሮ ዘላ ደገፍን ኣብ ግዜ ኩናታ ዝሓዘቶ መርገጽን ዝሕጉስ ምዃኑ ብምግላጽ ንኤርትራ ዘለዋ ምስጋና ገሊጻ። እዚ ዝተገለጸ ኣምባሳደር ሱዳን ኣብ ኤርትራ ኣምባሳደር ዑሳም ኣሕመድ ዓብደልባሪ ኣብ ጋዜጣ ሓዳስ ኤርትራ ዘርጊሕዎ ኣብ ዘሎ ጽሑፍ ኮይኑ፣ ኣብ መንጎ ኤርትራን ሱዳንን ዘሎ ክልተኣዊ ዝምድና ኣብ ቀርኒ ኣፍሪቃን ዞባ ቀይሕ ባሕርን ኣብነት ናይ ምዕቡል ቅዲ ክልተኣዊ ዝምድና እዩ ድሕሪ ምባል፣ ዝምድና ክልቲአን ሃገራት ኣብ ታሪኽ ዓሚቕ መሰረት ዘለዎ ኮይኑ፣ ኣብ ኩሎም ማለት ኣብ ፖለቲካዊ፣ ጸጥታዊ፣ ቁጠባዊ፣ ማሕበራዊ መዳያት ሰፊሕ ምትእስሳር ኣለዎ ኢሉ። እዚ ድማ ክልቲአን ሃገራት ኣብ ሓበራዊ ምትእማንን ሰናይ ጉርብትናን ንሓድሕዱ ዝተዋሰበ ረብሓታትን ሓበራዊ መጻኢ ዕድልን መሰረት ዝገበረ ስትራቴጂካዊ ዝምድና ከም ዝህልወን ገይሩ እዩ እውን ኢሉ። ብጀካ እቲ ኣብ መንጎ እተን ክልተ ሃገራት ታሪኻዊ ጥምረትን ዝተኣሳሰረ መንነትን ዘሎ ሓበራዊ ምክብባር ዝሰረቱ ፖለቲካዊ ውህደት ከም ዘለወን እውን ዝገለጸ ኮይኑ፣ ጸጥታዊ ሽርክነተን ድማ እቲ ዞባ ኣብ ምርግጋእ ልዑል ግደ ከም ዘለዎ እውን ሓቢሩ። ኣብ ግንባር ጸጥታ ኣብ መንጎ ሱዳንን ኤርትራን ዘሎ ምትሕግጋዝ ኣብቲ ነማኢት ኪሎ ሜተራት ዝዝርጋሕ ሓበራዊ ዶብ ሓደ ካብ ቀንዲ ኣዕኑድ ምርግጋእ ኮይኑ እዩ ዝርከብ ድሕሪ ምባል፣ ኣብ ጸጥታዊ ጉዳያት ዘሎ ምውህሃድን ምልውዋጥ ሓበሬታን ስግረ ዶባዊ ውጉዝ ንጥፈታት ንምቁጽጻር፣ ዘይሕጋዊ ስደት ንምቅላስ፣ ካብ ሕጊ ወጻኢ ኣብ ከባቢ ዶባት ንዝንቀሳቐሱ ዕጡቓት ጉጅለታትን ምልሻታትን ኣብ ምቁጽጻርን ምክታእን ልዑል ግደ ይጻወት ኣሎ ኢሉ። ኣገዳስነት ናይዚ ምትሕግጋዝ እዚ ኣብቲ ጸጥታ ናይ ሓደ ወገን ካብቲ ናይ ካልእ ወገን ተፈልዩ ዝረአ ኣይኮነን ዝብል ኣብ ክልቲአን ሃገራት ዘሎ ሓበራዊ መረዳእታ ዝያዳ ጎሊሑ ዝረአ እዩ እውን ኢሉ ኣሎ። እቲ ኣምባሳደር ኣብ መደምደምትኡ ኣብ መንጎ ሱዳንን ኤርትራን ዘሎ ምሕዝነት ነቲ ህልው ዞባዊ ናይ ርግኣት ኩነታት ዳግም ኣብ ምቕራጽ ፍታሕ ናይ ቅልውላዋት ካብ ውሽጢ እዚ ዞባ ከም ዝመጽእ ብምግባር ንዞባዊ ርግኣትን ረብሓ ህዝብታትን ናይ ዞባን ናብ ዘገልግል ስትራቴጂካዊ ጸጋ ዘሰጋግር እምነ ኩርናዕ እዩ ክብል ገሊጽዎ ኣሎ። ኣቦ ወንበር ህወሓት ዶክተር ደብረጽዮን ገብረ ሚካኤል ስምምዕ ምቁራጽ ተጻብኦታት ፕሪቶርያ እንተፈሪሱ ከምኡ እውን ትግራይ እንተተጠቒዓ እቲ ውድብ ኢዱ ኣጣሚሩ ከም ዘይርኢ ከጠንቅቕ እንከሎ፣ እቲ ውድብ ተዳኺሙን ተበታቲኑን እዩ ንዝብል ትረኻታት ድማ ካብ ሓቂ ዝረሓቐ ብምባል እዩ ነጺግዎ። ደብረጽዮን ነዚ መግለጺ ዝሃበ ሎሚ ኣብ ዝገበሮ ጋዜጣዊ ዋዕላ ኮይኑ፣ ብተወሳኺ ሕብረት ኣፍሪቃ፣ ውድብ ሕቡራት ሃገራት፣ ሕቡራት መንግስታት ኣሜሪካን ሕብረት ኤውሮጳን ሓዊሱ ዓለም ለኻውያን ተዋሳእቲ ካብ ናይ ተሻቒልና ኣለና መግለጺ ወፂኦም ነቲ መስርሕ ሰላም ንምሕላው ጭቡጥ ስጉምቲ ክወስዱ ኣተሓሳሲቡ። ዶክተር ደብረጽዮን ነቲ ህወሓት ተዳኺሙን ተበታቲኑን እዩ ዝብል ዝርጋሕ ዘሎ ትረኻታት ኣመልኪቱ ኣብ ዝሃቦ ግብረ መልሲ፣ ተዳኺምናን ተበታቲንናን ይብሉና እዮም። መልስና ግን ኣብ ህላወናን ድሕነትናን ክመጽእ እንከሎ ኣይንበታተን ኢና ዝብል እዩ ኢሉ። ነቲ ኩነታት ከም ወሳኺ መድረኽ ብምቑራጽ ኣብ ውሽጢ ክልል ይኹን ኣብ ዲያስፖራ ዝርከቡ ተጋሩ ሓድነቶም ክሕይሉን ነጻውዒት ሰላም ዝጥሕስ ዝኾነ ይኹን ሓይሊ ድማ ደው ከብሉን እውን ጻውዒት ኣቕሪቡ እዩ ዝርከብ። ዶክተር ደብረጽዮን ብተወሳኺ ምስ ወከልቲ ውድብ ሕቡራት ሃገራት፣ ሕብረት ኤውሮጳ፣ ሕብረት ኣፍሪቃን መንግስቲ ኣሜሪካን ብዛዕባ ኣብ ቀረባ እዋን ዝተረኣየ ምዕባለታት ብዝምልከት ብተደጋጋሚ ርክብ ከም ዘካየዱ ብምሕባር፣ ኪኖ ናይ ሻቕሎት መግለጺታት ክኸዱን ኣብ ክንድኡ እዚ ናይ ጥፍኣት መንገዲ ብተግባር ደው ንምባል ስጉምታት ክወስዱን ኣተሓሳሲቡ ኣሎ። ብተወሳኺ ድማ ህወሓት ናብ ሕብረት ኣፍሪቃ ኣብ ዝሰደዶ ቅሉዕ ደብዳበ ስምምዕ ፕሪቶርያ ንኽሕሎ፣ ዳግማይ ኲናት ንኸይለዓልን ጸጥታን ሰላምን እቲ ዞባ ከይዝረግን ዝከኣሎ ክገብርን ምትእትታው ክገብርን ጻውዒት ከቕርብ እንከሎ፣ ውድብ ሕቡራት ሃገራት ከኣ ስምምዕ ፕሪቶርያ ንኸይጠሓስ ፖለቲካውን ሞራላውን ሓላፍነት ኣለዎ ብምባል፣ እቲ ውዕል ሙሉእ ብሙሉእ ዘይምትግባሩ ናብ ዝኸፍአ ኩነታት ከምርሕ ከም ዝኽእል እውን ኣጠንቂቑ ኣሎ። ኣብ ቀርኒ ኣፍሪቃ ኣብ ሱዳን ተወሊዑ ዘሎ ኲናት በቲ ሓደ ወገን ድማ ኣብ መንጎ ኤርትራን ኢትዮጵያን ዘሎ ወጥሪ እናዓረገ ኣብ ዝመጻሉ ዘሎ ግዜ፣ ሃገራት ወሽመጥ ዓረብ ኣብቲ ዞባ ዘለወን ጽልዋ ንምዕባይ ልዑል ዝኾነ ምንቅስቓስ ክገብራ ይረኣያ ኣብ ዘለዋሉ ግዜ፣ ሚኒስተር ወጻኢ ጉዳያት ስዑዲ ዓረብ ልኡል ፈርሓን ናብ ኢትዮጵያ ክበጽሕ እንከሎ፣ ምክትሉ ኢንጂነር ወሊድ ብን ዓብዱልከሪም ኣልኻሪጂ ድማ ኣብ ኤርትራ ዕላዊ ምብጻሕ ገይሩ ምህላዉ ተገሊጹ። ሚኒስተር ዜና ኤርትራ ንምብጻሕ ናይዚ ምክትል ሚኒስተር ወጻኢ ጉዳያት ስዑዲ ዓረብ ኢንጂነር ወሊድ ብን ዓብዱልከሪም ኣመልኪቱ ዘርጊሕዎ ኣብ ዘሎ ጽሑፍ፣ እቲ በቲ ምክትል ሚኒስተር ወጻኢ ጉዳያት ስዑዲ ዓረብ ዝምራሕ ናይ ስዑዲ ዓረብ ልኡኽ 12 ለካቲት 2026 ሓሙስ ድሕሪ ቀትሪ ናብ ኤርትራ ከም ዝኣተወን ኣብ ኣዳራሽ ደንደን ድማ ምስ ፕሬዚደንት ኢሳያስ ተራኺቡ ከም ዝተዘራረበን እዩ ገሊጹ ዘሎ። ኣብቲ ርክብ ብወገን ኤርትራ ኢሳያስ ኣብ ኣገደስቲ ዞባውን ኣህጉራውን ጉዳያት ሓበራዊ ኣረኣእያን መርገጽን ብምኹስኳስ፣ ነቲ ኣብ መንጎ ኤርትራን ንግስነት ስዑዲ ዓረብን ዘሎ ታሪኻዊ ክልተኣዊ ዝምድና ምሕዝነትን ምትሕብባርን ዝያዳ ምድልዳል ኣገዳሲ ምዃኑ ከም ዘስመረሉ ተገሊጹ ኣሎ። ብተወሳኺ ክልቲኦም ወገናት ንቀይሕ ባሕሪ ዝዳወባ ሃገራት ኣብ ሰላምን ጸጥታን ናይቲ ዞባ ብዛዕባ ዘለወን እጃም ብዝምልከት ኣዕሚቖም ከም ዝተዛተዩ ዝተገለጸ ኮይኑ፣ ብዛዕባ ዘሎ ዞባውን ኣህጉራውን ምዕባለታት እውን ከም ዝተዘራረቡ እዩ ተሓቢሩ ዝርከብ። መፈጸምታ ናይቲ ርክቦም ድማ ቅድሚ ሕጂ ኣብ መንጎ ኤርትራን ስዑዲ ዓረብን ምርድዳእ ዝተገብረሉ፣ መንጎ ክልቲአን ሃገራት ፖለቲካዊ፣ ቁጠባዊ፣ ጸጥታዊ፣ ባህላውን ማሕበራውን ስምምዓት ኣብ ተግባር ዝውዕለሉ መንገዲ ኣመልኪቶም ከም ዝዘተዩ እውን ተገሊጹ ኣሎ። ከም ዝፍለጥ ኣብዚ እዋን ኣብ መንጎ ስዑዲ ዓረብን ኢማራትን ኣብዚ ዞባ ሓያል ንሕንሕ እዩ ዝካየድ ዘሎ። ኢትዮጵያ ምስ ሕቡራት ኢማራት ዓረብ ጽቡቕ ዝምድና ከም ዘለዋ ዝፍለጥ ኮይኑ፣ ኤርትራ ብወገና ምስ ስዑዲ ዓረብ ጽቡቕ ዝምድና እዩ ዘለዋ። ስዑዲ ዓረብ ኣብቲ ዞባ ዘለዋ ጽልዋ ንምዕባይ ተንቀሳቐስ ኣብ ዘላትሉ እዋን ድማ፣ ሚኒስተር ወጻኢ ጉዳያታ ልኡል ፈይሰል ቢን ፈርሓን ናብ ኢትዮጵያ ክትሰድድ እንከላ፣ ምኽትሉ ኢንጂነር ወሊድ ቢን ዓብዱልከሪም ድማ ናብ ኤርትራ ሰዲዳቶ ዘላ። ንሕጂ ዝተዳለወ ዜናታት እዚ እዩ ነይሩ። ብካልእ ክሳብ ንራኸብ ሰላም ንዓኹም።